ካብ መጽሐፍቲ ካላይ ቀኖና ብሉይ ኪዳን መጽሐፍ ጥበብ ሰለሞን ምዕራፍ 8 እነሆ እቲ ብርቱዕ ኃይላ ናብ ኩሉ ገጽ ምድሪ ካብ ጫፍ ክሳብ ጫፍ ይበጽሓሎ። ንስኻ ንኹሉ ነገራት ስስርዓቱ ተትሕዘላ። ኣነ ንጥበብ ኣፍቀርክዋ ካብ ንእስነተይ ሒዘው እንደለኹዋ። መርዓተይ ክገብራ ድማ ተመንኹ፣ ካብ ጽባቕያ ዝተላዕለ ድማ ብፍቕራ ተመሰጥኩ። ጥበብ ምስቲ ጐይታ ኩሉ ዝኾነ ዘፍቅራ እግዚኣብሔር ብምንባር ልዑል ንዝኾነ ትውልዳ ትኽብር፣ ከመይ ንሳ በዅሪ ፍልጠት ኣምለኽያ። ኣብ ኩሉ ግብሪ ድማ መጻምዱ ነበረት። ኣብ ሕይወት ሃብቲ ኣድላይ ካብ ኮነ ካብታ ንዅሉ እተንቀሳቐስ ጥበብ ዝዓቢ ሃብቲ የልቦን። ፍልጠት ክህልወካ ጽቡቕ ነገር ካብ ኮነ ካብታ ኣሎ ንዝበሃል ኩሉ መልክዕ ዝሃበት ጥበብ ዝበልጽ ፍልጠት የልቦን። መንፈሳዊ ኃይሊ ትደሊ ካብ ኮንካ መንፈሳዊ ኃይሊ ናይ ዘበለ ኩሉ ገባሪት ጥበብ እያ። ፍትሒ ኾነ ትብዓት ገዛ ርእስኻ ምግታእ ኮነ ምስትውዓል መበቈሉ ጥበብ እያ። ካብዚ ንላዕሊ ንሰብ ዝጠቕሞ ነገራት ከዓ ከቶ የልቦን። ብዙሕ ተመክሮ ክህልወካ ትደሊ ኻብ ኮንካ ናይ ዛንታ ትምህርቲ እትፈለጥ ጥበብ እያ። መጻኢ ኩነታት ምሕባር እትኽእል ከዓ ጥበብ እያ። ንሳ ትርጉም ከቢድ ዘረባን ምፍታሕ ግድላትን ትፈልጥ። ነቲ ኣምላኽ መዲብዎ ዘሎ ትእምርትን ተኣምራትን ትፈልጦ። እቲ ምንቅስቓስ ታሪኽ ከመይ ኢሉ ከም ዝምዕብል እውን ትፈልጥ። ስለዚ ኣነ ንጥበብ ምሳይ ክትነብር ናብ ገዛይ ክወስዳ መደብኩ። ከመይ ንሳ ሰናይ ማዕዳ ከምትህበኒ ኣብ ጊዜ ሓዘንን መከራን ከምተተባብዐኒ ፈሊጥ ኣለኹ። ኣነ ንገዛ ርእሰይ ከምዚ ኢለ ሓሰብኩ። ብጥበብ ምኽንያት ሰባት ኣብ ዝተኣከብሉ ኩሉ ክኸብረ። መንእሰይ እኳ እንትኾንኩ ኣረገውቲ ሰባት ከኽብረኒ እዮም። ኣብ መንበር ፍርዲ በሊሕ ክኸውን እየ። እቶም ኣብ ሥልጣን ዘለዉ ሰባት ከዓ ከኽብረኒ እዮም። ኣነ ስቕ እንተበልኩ ንሳቶም ንኽዛረብ ክጽበይኒ እዮም። እንተ ተዛረብኩ ኸዓ ጽን ኢሎም ክሰምዑኒ እዮም። ሽሕ እኳ ዘረባ እንተንዋሕኩ ንሳቶም ብተመስጦ ክሰምዑኒ እዮም። ብምኽንያት ጥበብ ዘይመውት ክኸውን እየ። ኣብቶም ብድሕረይ ዝመጹ ድማ ንዘለኣለም ሕያው ኮይነ ክዝከር ክነብረ። ኣብ ልዕሊ ሕዝብታት ክነግሴ፣ ኣሕዛብ ከዓ ክግዝኡኒ እዮም። ጨካናት ነገሥታት ስመይ ክለዓል ሰሚዖም ብፍርሂ ከንቀጥቅጡ እዮም። ቅኑዕ ንጉስ እዩ፣ ኣብ ዓውዲ ውግእ ከዓ ጅግና ወታደር እዩ እናተባህለ ክንገረለ እዩ። ናብ ጥበብ ናብ ገዛይ ምስ ተመለስኩ ዕረፍቲ ክረክብ እየ። ከመይ ምስኣ ምዃን ባእሲ የብሉን፣ ምስኣ ምንባር ሓጐስን ደስታን እምበር ስቓይ የብሉን። ነዚ ነገራት እዚ ብውሽጠይ ምስ ሓሰብክዎ በእምረይ እውን ምስ ኣሰላሰልክዎ ንጥበብ ምምርዓው ዘይትመውት ምዃን ማለት እዩ። ምስኣ ምፍቓር ፍጹም ሓጐስ ምርካብ ማለት እዩ። ብጥበብ ምዕያይ ዘይውዳእ ሃብቲ ምድላይ ማለት እዩ። ምስኣ ብምዃን ተመክሮ ምቕሳም መስተውዓሊ ምዃን ማለት እዩ። ምስኣ ምምይያጥ ምርኡይ ምዃን ማለት እዩ ኢለ ደምደምኩ። ሽዑ ንጥበብ ክምርዓዋ መደብኩ። ገና ቈልዓ ከለኹ ብተፈጥሮይ ጽቡቕ ተውህቦ ነበረኒ። ብዕድለይ ከዓ ሕያወይቲ ነፍሲ በጽሐትኒ። እባ ደኣ ሕያዋይ ስለ ዝነበርኩ ኣብኡ ንኽሓድር ዘይተመራስሐ ሰብነት ተዋህበኒ። እንተኾነ ኣምላኽ እንተ ደኣ ዘይዓድልኒ ጥበብ ክትህልወኒ ከም ዘይትኽእል ተገንዘብኩ። ጥበብ ክህበኒ ዝኽእል በይኑ እግዚኣብሔር ከም ዝኾነ ምፍላጥ ንገዛእ ርእሱ ምልክት ምስትውዓል ነበረ። ምእንቲ እዚ ናብ እግዚኣብሔር ጸለኹ፣ ከምኡ ውን ለመንክዎ። ብምሉእ ልበይ ከዓ ከምዚ ዝስዕብ በልኩ።